ሓደራ መንእሰይ ንበበቱ ሕልሙ፣ ዓርከ ተመዘናይ ክትቅጽሎ ትልሙ። ወርበሌ። ነቲ ሕዛእቲ ወርበሌ። ካብቲ ገባቲ ወርበሌ። ሰናብደን ተበዓል ዋሪ። ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ርሑስ ቅንያት ጽምብል ዝኽሪ መበል 30 ዓመት ናጽነትን በዓላትን እናተመነና፣ ንሎሚ ሰሉስ 11 ጉንበት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ንፍልም ኣለና። ፈለማ ንምስራቕ ሂላል ወርሒ ሸዋል ዝምልከት ካብ ቤት ጽሕፈት ኢፍታእን እስላማዊ ጉዳያትን ዝመጸና ሓበሬታ ኣሎ። ሂላል ወርሒ ሸዋል ሎሚ ሰሉስ 29 ወርሒ ረመዳን 1442 ሂጅርያ ማለት 11 ጉንበት ምሸት ክትሰርቕ ትጽቢት ይግበር። ስለዚ ድማ ኩሎም ምእመናን ምስልምና ምክትታሎም ከሕይሉ ይግባእ። ኣብዚ ዕለት እዚ ምስራቕ ሂላል ወርሒ ሸዋል ርእዩ ዘረጋገጸ ምስክርነቱ ንዝቐረበ ጨንፈር ቤት ጽሕፈት ኢፍታእ ወይ መጅልስ ኣውቃፍ ክህብ ይሕተት። በዚ መሰረት ምስራቕ ሂላል ወርሒ ሸዋል ሎሚ ሰሉስ ምሸት ምስ ዝረጋገጽ ዒድ ረቡዕ 12 ጉንበት ይኸውን። ምስ ዘይረጋገጽ ግን ረቡዕ መዛዘሚት ወርሒ ረመዳን ኮይና ዒድ ሓሙስ 13 ጉንበት ይውዕል። ርሑስ ዒድ ኣልፈጥር። ቤት ጽሕፈት ኢፍታእን እስላማዊ ጉዳያትን። ንምክትታልኩም ብኽብሪ ዝዕድም ማክዳ ሓጎስ እየ። ክቡራት ተኸታተልትና፣ ፈለማ ቀንዲ ነጥብታቱ። ዓንሰባ ሕርሻዊ ንጥፈታትን ብዓይነትን ስፍሓትን ዕቤት ኣመዝጊቡ። ቀዳማይ ገጽ መስመር ፎሮ ዓዲ ቀይሕ ተዛዚሙ። ኣብ ንኡስ ዞባ ባጽዕ ተሳታፍነት ተምሃሮ ብልዕሊ 360 ሚእታዊት ክብ ኢሉ። ኣብ ህንዲ ዝተኸሰተ ሓድሽ ጅር ኮቪድ-19 ኣህጉራዊ ጥዕናዊ ስግኣት ዝፈጥር ምዃኑ ተሓቢሩ። እስራኤል ኣብ ልዕሊ ወሽመጥ ቃዛ ደብዳብ ነፈርቲ ኣካይዳ። ሓይሊ ባሕሪ ኣሜሪካ ብሓደገኛ ቅርበት ናብ ዝጓዓዛ ዝነበራ መራኽብ ኲናት ኢራን ናይ መጠንቀቕታ ከም ዝተተኮሰ ሓቢሩ። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ኣብ ዝሓለፈ ሳልስቲ ኣብ መወሸቢ ማእከላት ዞባታት ጋሽ ባርካ፣ ማእከልን ደቡብን ብዝተገብረ ናይ ላቦራቶሪ መርመራታት 12 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሸውዓተ ኣብ ኦምሓጀር ዞባ ጋሽ ባርካ፣ ሰለስተ ኣብ ኣስመራ፣ ከምኡውን ክልተ ኣብ ዞባ ደቡብ፣ ማለት ሓደ ኣብ መንደፈራ፣ ሓደ ድማ ኣብ ዓረዛ ተዓቒቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታል ተዓቒቦም ክንክን ክግበረሎም ዝጸንሑ ሸሞንተ ኣብ ዞባ ማእከል፣ ሰለስተ ድማ ኣብ ዞባ ሰሜናዊ ቀይሕ ባሕሪ፣ ብጠቕላላ 11 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3754 በጺሑ ኣሎ። 3613 ካብዚኦም ሓውዮም ዝተፋነዉ፣ 12 ብሞት ዝተፈለዩ፣ 129 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 10 ጉንበት 2021። ኣብ ዞባ ዓንሰባ ኣብ ዝሓለፈ ናይ ናጽነት ዓመታት ኣብ ትሕቲ ቅርጺ ምምዕባል ዓቕሚ ሓረስቶት፣ ምውሓስ ቀረባትን ምትእትታው ምሩጻት ኣዝርእትን ካልእን ዝተገብረ ወፍሪ ኣብ ምድንፋዕ ሕርሻዊ ንጥፈታት ብሓፈሻ፣ ምስሳን ምህርቲ ኣእካልን እንስሳታትን ድማ ብፍላይ ዓቢ ኣበርክቶ ከም ዝተገብረ ተገሊጹ። ወኪል ኤሪና ተስፋንኪኤል ገብረየሱስ ዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ፣ ጸናቒቑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ኣብ ጨንፈር ሚኒስትሪ ሕርሻ ሓላፊ ምዕቃብ ሓመድን ማይን ልምዓት መስኖን ኣቶ ዘርኣይ ኖር፣ ብምኽንያት ጽምብል 30 ዓመት ናጽነት ንኤሪና ኣብ ዝሃቦ ሓበሬታ፣ ቅድሚ ሓርነት ኣብ ውሱን ከባቢታት ከረን፣ ዒላ በርዕድን ዓድተከሌዛንን ዝተሰርሐ ኣስታት 20 ናይ መስኖ ትሕተ ቅርጺ ጥራይ ከም ዝነበረ፣ ኣብዚ ግዜ እዚ ግን ኣብ ኩለን ንኡስ ዞባታት ዝተዘርግሐ መጠነ ንኡስ ዲጋታት፣ ራህያታትን መእለይ ውሕጅን ዘጠቓልል ኣስታት 99 መስኖኣዊ ትሕተ ቅርጺ ከም ዘሎ ገሊጹ። ኣብ ሸሞንተ ንኡስ ዞባታት ተሰሪሐን ዘለዋ 50 መጠነ ንኡስ ዲጋታት፣ ልዕሊ 8.8 ሚልዮን ኪዩቢክ ሜተር ማይ ከም ዝሕዛ ዝሓበረ ኣቶ ዘርኣይ፣ ትሕተ ባይታዊ ማይ ብምህብታም፣ ኣብ ምውሓስ ምንጪ ዝስተ ማይ ሰብን ጥሪትን፣ ከምኡውን ኣብ ምስሳን ልምዓት ጀራዲን ዓቢ እጃም የበርክታ ከም ዘለዋ ኣብሪሁ። ኣብ ናይ ሕርሻ መሬት ኣስታት 25,000 ሄክታር ተሰሪሑ ማለት እቲ ዓይነት ተሰሪሑ ዘሎ ንጥፈታት ድማ ምስራሕ መትረባዊ ዛላ ብእምኒ፣ ምስራሕ መትረባዊ ዛላ ብሓመድ፣ ምስራሕ ፈናጁ ዛላ፣ ምስራሕ ከትሪ፣ ምምድማድ መሬት፣ ምስራሕ ጀርፍ፣ ምስራሕ ከትሪ ብጋብዮን ማለት እዚ ኣብ መሬት ሕርሻ ተሰሪዑ። ካልእ እውን ነቲ ዝተሰርሐ እውን ምፅጋን ይግበረሉ እዩ። ሕጂ ካብቲ 24,000 ሄክታር ዝተሰርሐ መሬት ኣስታት 8,000 ድማ ናይ ምፅጋን መስርሕ ተኻይዱሉ ማለት እዩ። ሕጂ እቲ ተፀገነ ድማ እቲ መትረበ ዛላ፣ እቲ ብሓመድን ብእምንን ምፅጋን ከትሪ፣ ከምኡ እውን ጀርፍ ምስራሕ ማለት እዩ። ሓላፊ ልምዓት ብቑሊ ኣቶ ዮናስ ኣብርሃም ብግድኡ፣ ኣብ ፈለማ ዓመታት ናጽነት 16,000 ሄክታር ዝነበረ ስፍሓት ዝሕረስ መሬት ኣብዚ እዋን እዚ ናብ 60,000 ሄክታር፣ ብፍረታት ዝለምዕ መሬት ካብ 323 ሄክታር ናብ 700 ሄክታር፣ ኣሕምልቲ ድማ ካብ 973 ሄክታር ናብ 1,538 ሄክታር ክብ ኢሉ ምህላው ብምግላጽ፣ ብእኡ መንጽር እቶት ኣካል ብልዕሊ 23 ዕጽፊ፣ ኣሕምልቲ ብ219 ሚእታዊት፣ ፍረታት ድማ ብ213 ሚእታዊት ከም ዝዓበየ ሓቢሩ። ኣብቲ ናይ ምቕራብ ምሩፅ ዘርኢ፣ ኣብቲ ናይ መኻዕበቲ እቶት ቀረብ መኻዕበቲ እቶት፣ ኣብ ጎስጓስ ናይቲ ንሓረስታይን ኣብ ምስፍሕፋሕ እቲ ክኢላዊ ዓቕሚ ኣብቲ ንኡስ ዞባታት እውን ኣዝዩ ልዑል ከም ዝነበረ፣ እዚ ኸዓ ኣብቲ ዕብየት ናይ እቶት ኣዝዩ ልዑል እዩ። ስለዚ ብፍላይ ኣብቲ ናይ መጀመርታ ናይ ናጽነት ክሳብ 2010 ዘሎ ኣስታት 26,000 ኩንታል ናይ ዓዲ ወይ ከዓ ናይቲ መበቆላዊ ዘራእቲ በቲ መንግስቲ ቀረብ ተገይሩሉ ነቲ ሓረስታይ ብነጻ ተዓዲሉ እዩ ማለት እዩ። እቲ ናይ መጀመርታ ናይ ናጽነት ዓመታት 16,000 ጥራይ ዝነበረ፣ ኣብዚ እዋን እዚ ከዓ ናብ 60,000 እዚ ሄክታር ኣሎ ማለት እዩ። እዚ ብኣርባዕተ ዕጽፊ ዕብየት ኣርእዩ ማለት እዩ። ኣብ ፍረታት እውን ናብ 323 ሄክታር ዝነበረ ኣብዚ እዋን እዚ ናብ 700 ሄክታር በጺሑ ይርከብ ማለት እዩ። ብመሰረት እዚ ስፍሓት እዚ ከዓ እቶት እውን ኣብ ኣሕምልቲ ኣብ መጀመርታ ናይ ናጽነት ዓመታት 72,000 ዝነበረ ናብ 150,000 ደይቡ ኣሎ። ኣብ ፍረታት እውን ናብ 36,000 ዝነበረ ናብ 77,000 ኩንታል ደይቡ ይርከብ። ሓላፊ ጨንፈር ሃብቲ እንስሳ ዶክተር ተኽለማርያም ሃይለሚካኤል ብወገኑ፣ ንምህርቲ ጸባ፣ እንቃቑሖ፣ መዓርን ስጋን ብዝተዋህበ ኣድህቦ እውን ንኣፍረይቲ ብዝተዋህበ ስልጠናታት፣ ዓይነታዊ ሓገዛትን ሞያዊ ምኽርን ገና ናብቲ ዝድለ ደረጃ ተበጺሑ ክበሃል ዝከኣል እኳ እንተዘይኮነ፣ ዝምስገን ገስጋስ ከም ዝተመዝገበ፣ ሓንቲ ስድራ ኣብ ኩሉ ዓይነት ሕርሻዊ ንጥፈታት ብምንጣፍ፣ እኹልን ዝተመጣጠነን መኣዛዊ መግቢ ከም እትረክብ ንምግባር ኣብ 2015 ዝተበገሰ መደብ ምጡን ውሁድ ስድራ ቤታዊ ሕርሻ ድማ ዘተባብዕ ምዕባለ ኣርእዩ ከም ዘሎ ኣፍሊጡ። ዓተከሌዛን፣ ዒላ በርዒድ፣ ገለብ፣ ሓልሓል፣ እዚኦምሲ ካብቶም ኣዝዮም ተመክሮ ዘለዎም ሓረስቶት ካብ ቅድም ጀሚሮም ብባህላዊ ተመክሮ ዝነበሮም፣ ዋላ ዝተፈላለየ ክምህሩ ዝኽእሉ ሓረስቶት ኣለዉና ኣብዚ ዝጠቐስክወን ንኡሳን ዞባታት። እቶም ክኢላታት ኣብ መወዳእታ ዝጸንሐ ባህላዊ ኣገባባት ሕርሻ ብስልጠናን ሓደስቲ መሳርሒታትን ደንፊዑ መደብ ውሕስነት መግቢ ክውን ንምግባር ሓረስቶት ከም ወትሩ ምስ ክኢላታት ሕርሻ ተወሃሂዶም ክሰርሑ ዝተጀመረ መደባት ብዝለዓለ ክድፋኣሉ ምዃኑ ኣረጋጊጾም። ካብ ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒቑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ቀዳማይ ገጽ ናይቲ ንዞባታት ሰሜናዊ ቀይሕ ባሕርን ደቡባውን ዘራኽብ 115 ኪሎ ሜተር ዝንውሓቱ መስመር ፎሮ ዓዲ ቀይሕ ተዛዚሙ ስሩዕ ኣገልግሎት ክህብ ከም ዝጀመረ ኣካየዲ ስራሕ ኩባንያ ህንጻ ፕሮጀክት ዓዲ ሃሎ ቁጽሪ 4 ሓቢሩ። ኣቶ ፍትዊ ዘርአ ንኤሪና ኣብ ዝሃቦ ሓበሬታ፣ በብእዋኑ ብዝተኻዕበተ ብቕዓት ብድሆታት ተሰጊሮም ቀዳማይ ገጽ ብጽፈት ከም እተዓመ ብምጥቃስ፣ ኣብቲ ስራሕ ንዝተራእየ ውህደት ኣባላት ነበርትን መሻርኽትን ሞጊሱ። ህንጸት እቲ መስመር ኣብ ማሕበረ ቁጠባውን ቱሪዝማውን መዳያት ልዑል ኣገዳስነት ከም ዘለዎ ጠቒሱ ድማ፣ ምስ ምዝዛም ቀዳማይ ገጽ ኩባንያ ህዝባዊ መጓዓዝያ ሓራት ካብ ዓዲ ቀይሕ ናብ ኡምለ ኣገልግሎት ከም ዝጀመረ ብምግላጽ፣ ካልኣይ ገጽ ምህናጽ ድልድላትን ምልባጥ ቅጥርታን ከም ዘጠቓልል ኣፍሊጡ። ንሰብን ጥሪትን ዘሸግር ዝነበረ ኣጻድፍ ተሽከርከርቲ ክመሓላለፋሉ ምርኣዮም፣ መዓልታዊ ዝውሰድ ዝነበረ ጉዕዞ ካብን ናብን ዓዲ ቀይሕ ፎሮን ድማ ናብ ሰዓታት ምውራዱ ፍረ ናጽነት ምዃኑ ዝሓበሩ ነበርቲ፣ መንግስቲ ንርሑቕ ገጠራት ንዝህቦ ዘሎ ቆላሕታ ሞጊሶም። ኣብቲ ስራሕ ዝሳተፉ ዘለዉ መንእሰያት ኣብ ዝሃብዎ ርእይቶ፣ እቲ ጽርግያ ኣብ መነባብሮ ነበርትን ምዕባለ ናይቲ ከባብን ዓቢ ኣስተዋጽኦ ይገብር ከም ዘሎ ብምሕባር፣ ኣካል ናይዚ ታሪኻውን ስትራቴጂያውን ስራሕ ብምዃኖም ሓበን ከም ዝስምዖም ገሊጾም። ኣብ ዞባ ደቡባዊ ቀይሕ ባሕሪ ተመሓላለፍትን ዘይተመሓላለፍትን ሕማማት ንምቁጽጻር ዕዉት ስራሕ ከም እተዓመ ጨንፈር ሚኒስትሪ ጥዕና ገሊጹ። ወኪል ኤሪና ኣሕመድ ዳኒ መሓመድ ዘዳለዎ ጸብጻብ ሻብ ተወልደ ከቕርቦ እዩ። ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ፣ ጸናቒቑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ኣብ ዞባ ደቡባዊ ቀይሕ ባሕሪ ጥዕና ህዝቢ ንምውሓስ ብሓፈሻ፣ ተመሓላለፍትን ዘይተመሓላለፍትን ሕማማት ንምቁጽጻር ድማ ብፍላይ ዕዉት ስራሕ ከም እተዓመ ግዝያዊ ሓላፊ ጨንፈር ሚኒስትሪ ጥዕና ገሊጹ። ኣቶ መሓመድ ኣንዋር ንኤሪና ኣብ ዝሃቦ ሓበሬታ፣ ቅድሚ ናጽነት ተርእዮ ተመሓላለፍትን ዘይተመሓላለፍትን ሕማማት ብሓፈሻ፣ HIV ኤድስ፣ ዓሶ፣ ዓባይ ሰዓልን ብጉድለት ጽሬት ዝስዕቡ ሕማማትን ድማ ብፍላይ ብብዝሒ ከም ዝነበረ ብምጥቃስ፣ ምስ ህንጸት 15 ሓደስቲ ትካላት ጥዕናን ምስፋሕ ናይቲ ኣገልግሎትን፣ ተርእዮ ሕማማት ዓሶ፣ ንፍዮን ትኽትኽታን ከም ዝጠፍአ፣ HIV ኤድስ ድማ ናብ ትሕቲ 1 ሚእታዊት ከም ዝወረደ ኣብሪሁ። ኣብ ሆስፒታል ዓሰብ ጥራይ ተሓጺሩ ዝነበረ ኣገልግሎት ጥዕና ኣደን ህጻንን ምስ ድሩት ናይ መጓዓዝያን መራኸቢታትን ኣገልግሎት ተደሚሩ፣ ዝበዝሐ ካብ ህዝቢ ተጠቃሚ ናይቲ ኣገልግሎት ስለ ዘይነበረ፣ ልምዳዊ ሕርሲ ከም ኣማራጺ ክውሰድ፣ ከም ሳዕቤን ድማ ኣዴታትን ዕሸላትን ንሓደጋ ይቃልዑ ምንባሮም ዝሓበረ ኣቶ መሓመድ፣ ብዝተኻየደ ጎስጓሳትን ዝተዋደደ ትካላትን ዓቕምታትን፣ ሕርሲ ኣብ ትካላት ጥዕና ካብ ትሕቲ 5 ሚእታዊት ናብ ኣስታት 50 ሚእታዊት ከም ዝዓበየ ኣረዲኡ። ብሰንኪ ዝነበረ ትሑት ሸፈነ ክታበት፣ ህጻናት ግዳይ ብክታበት ንምክልኻሎም ዝከኣሉ ሕማማት ክኾኑ ምጽንሖም ጠቒሱ ድማ፣ ኣብዚ ግዜ እዚ 12 ዓይነታት ክታበት ብስሩዕ ይወሃብ ከም ዘሎ፣ ሸፈነ ክታበት ብደረጃ ዞባ ድማ ልዕሊ 90 ሚእታዊት በጺሑ ከም ዘሎ ኣፍሊጡ። ኣቶ መሓመድ ኣንዋር ኣብ መወዳእታ፣ ስግረ ዶባዊ ሕማማት ብምክልኻልን ጥዕና ሕብረተሰብ ንምውሓስ፣ ኣብ ርእሲ እቲ ብተንቀሳቐስቲ ጉጅለታት ዝወሃብ ኣገልግሎት፣ ኣብ ኩለን ዓድታት ዝሰልጠኑ ኣጋር ሓካይም ከም ዘለዉ፣ ከም ዝሰረቱ ጥዕናዊ ንጥፈታት ንምስልሳል ድማ፣ ኮሚቴታት ጥዕና ዓድታት ቆይመን ከም ዘለዋ ሓቢሩ። ኣብ ደቡባዊ ቀይሕ ባሕሪ፣ ኣገልግሎት ሕክምና ዓይኒ፣ ሕክምና ስኒ፣ ሕክምና ስነ ኣእምሮ፣ ኣገልግሎት መጥባሕቲ፣ ሕርሲ፣ ክንክን ቅድሚ ሕርሲ፣ ክታበት፣ ወለንታዊ ምኽርን ማዕዳን፣ ከምኡውን ፊዚዮተራፒ ዝህብ ሓደ መወከሲ ሆስፒታል፣ ሰለስተ ኮማዊ ሆስፒታላት፣ 10 መደበራት ጥዕና፣ ከምኡውን ኣርባዕተ ክሊኒካትን ሓንቲ ማእከል ክንክን ኣደን ህጻንን ኣሎ። ርካብ ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ፣ ጸናቒቑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ኣብ ንኡስ ዞባ ባጽዕ ኣብ ፈለማ ዓመት ናጽነት 24 ሚእታዊት ዝነበረ ተሳታፍነት ተምሃሮ ኣብ መኣዲ ትምህርቲ ኣብ ዝሓለፈ 30 ዓመታት ብ360 ሚእታዊት ዕቤት ብምምዝጋብ ናብ 88 ሚእታዊት ክብ ኢሉ። ዝርግሐ ናይቲ ኣብ ውሱን ከባቢታት ጥራይ ተደሪቱ ዝነበረ ኣብያተ ትምህርቲ ንምስፋሕን ተሳታፍነት ተምሃሮ ኣብ ኩሉ ደረጃታትን ንምዕባይን ብዝተኻየደ ዕማም ዝርግሐ ኣብያተ ትምህርቲ ካብ 15 ሚእታዊት ናብ ኣስታት 86 ሚእታዊት፣ ተሳታፍነት ደቂ ኣንስትዮ ድማ ናብ 86 ሚእታዊት ከም ዝዓበየ ሓላፊ ቤት ጽሕፈት ኣብያተ ትምህርቲ ናይቲ ንኡስ ዞባ መምህር እስማዒል ሳልሕ ሓቢሩ። ኣብ ዓመተ ትምህርቲ 1991 1992 ናይ ላዕለዋይ ትካላት ትምህርቲ ዕድል ዝረኸቡ ተምሃሮ 10 ሚእታዊት ምንባሮም ዝጠቐሰ መምህር እስማዒል፣ እቲ ቁጽሪ ኣብ 2021 ናብ ልዕሊ 40 ሚእታዊት ከም ዝበረኸ ገሊጹ። ብዝሒ መምሃራን እውን ብልዕሊ 300 ሚእታዊት ከም ዝዛየደ ጠቒሱ ድማ፣ 20 ሚእታዊት ዝነበረ ቁጽሪ ደቂ ኣንስትዮ መምሃራን እውን ናብ ኣስታት 66 ሚእታዊት ከም ዝዓበየ ኣነጺሩ። መምህር እስማዒል ሳልሕ ኣብ መወዳእታ ዝተመዝገበ ዓወታት ድምር ውጽኢት ኣበርክቶ ናይ ኩሉ ኣካላት ምዃኑ ጠቒሱ፣ ንምውሓሱን ንምብራኹን ተራን ተሳትፎን መላእ ሕብረተሰብ ብሓፈሻ፣ ናይ ወለዲ፣ መምሃራንን ምምሕዳራትን ካልኦት መሻርኽትን ከኣ ብቐንዱ ክዓዝዝ ኣዘኻኺሩ። ገዲም ተጋዳላይ ጋይም ተኪኤ ኪዳነ ኣብ መበል 71 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ሰነ 1978 ኣብ ህዝባዊ ግንባር ሓርነት ኤርትራ ዝተሰለፈ ተጋዳላይ ጋይም፣ ክሳብ ዕለተ ናጽነት ኣብ ተዋጋኢ ሰራዊትን ክፍልታትን ውድብ፣ ድሕሪ ናጽነት ድማ ኣብ ስዑዲ ዓረብ ከም ወኪል ክፍሊ ንግዲ፣ ወኪል ሂምቦል ንፋይናንሳዊ ኣገልግሎታት፣ ከምኡውን ኣካያዲ ስራሕ ንግዳዊ ኮርፖሬሽን ቀይሕ ባሕሪ ብምዃን ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ተጋዳላይ ጋይም ተኪኤ በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ቁጠባዊ ጉዳያት ህግደፍን ንግዳዊ ኮርፖሬሽን ቀይሕ ባሕርን ብመስዋእቲ ሓርበኛ ተጋዳላይ ጋይም ተኪኤ ዝተሰምዖም ሓዘን እናገለጹ፣ ንስድራ ቤቱን ፈተውቱን መቓልስቱን ጽንዓት ተመንዮም። ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ኣብ ዜናታት ወጻኢ፣ ኣብ ዝሓለፈ ዓመት ንፈለማ እዋን ኣብ ህንዲ ዝተኸሰተ ሓድሽ ጅር ኮቪድ-19 ኣህጉራዊ ጥዕናዊ ስግኣት ዝፈጥር ብምዃኑ፣ ንምክልኻሉ ተወሳኺ መርመራታት ክካየድ ከም ዘድሊ ተሓቢሩ። ኣፈናዊ መጽናዕቲ ከም ዝሕብሮ፣ እቲ ሓድሽ ጅር ካብቲ ካልእ ጅራት ዝለዓለ ናይ ምልባዕ ዓቕሚ ከም ዘለዎ ከም እተረጋገጸ ዝገለጸ ውድብ ጥዕና ዓለም፣ ናብ 30 ሃገራት ኣስፋሕፊሑ ስለ ዘሎ፣ ንምቁጽጻሩ ዘኽእል ስጉምትታት ብቕልጡፍ ክውሰድ ኣተሓሳሲቡ። እዚ ዝግለጽ ዘሎ፣ ኣብ ህንዲ ኣብ ዝሓለፈ 24 ሰዓታት ምስ ተመዝገበ ልዕሊ 366,000 መልከፍቲ ተደሚሩ፣ ጠቕላላ ቁጽሪ ብኮቪድ-19 ዝተለኽፉ ኣስታት 24 ሚልዮን ከም ዝበጽሐ፣ ልዕሊ 250,000 ድማ ከም ዝሞቱ ጸብጻባት ጥዕና ኣብ ዝሓበሩሉ እዩ። በዚ እናዛየደ ዝመጽእ ዘሎ ብብዝሒ መልከፍትን ሞትን ዝሰግኣ ሓያሎ ዞባታት ህንዲ፣ በይናዊ ናይ ምርጋጥ ስጉምትታት ክወስዳ እንከለዋ፣ ሓያሎ ሃገራት ድማ ካብን ናብን ህንዲ ዝካየድ ኣህጉራዊ በረራታት ናይ ምውንዛፍን ካብ ህንዲ ንዝመጹ ገያሾ ናብ ምክልኻልን ዝርከቡ ስጉምትታት ወሲደን ኣለዋ። ኣብ ከተማ ኢየሩሳሌም ከባቢ መስጊድ ኣልኣቕሳ ኣብ መንጎ ፍልስጤማውያንን ሰልፈኛታትን ኣባላት ጸጥታ እስራኤልን ዝካየድ ዘሎ ግጭት ከም ዘይሃደአ ኣብ ዝቃልሐሉ ዘሎ፣ ሓይሊ ኣየር እስራኤል ኣብ ወሽመጥ ቃዛ ኣብ ልዕሊ ዝርከብ ዒላማታት ዕጡቓት ጉጅለታት ፍልስጤም ደብዳብ ነፈርቲ ኣካይዱ። በቲ ትማሊ 10 ጉንበት እስራኤል ዘካየደቶ ደብዳብ ብውሕዱ 24 ፍልስጤማውያን ከም እተቐትሉ ዝሓበሩ ሰብ መዚ ጥዕና ወሽመጥ ቃዛ፣ ሓያሎ ካልኦት ዝቖሰሉ ብምህላዎም ቁጽሪ ግዳያት ክዛይድ ከም ዝኽእል ኣሚቶም። ሓይሊ ኣየር እስራኤል ብውሕዱ 15 ካብቶም ዝተቐትሉ ኣባላት ዕጡቕ ሓይሊ ሓማስ ከም ዝኾኑ እዩ ተገሊጹ። ሰብ መዚ ጸጥታ እስራኤል በቲ ብ9 ጉንበት ካብ ወሽመጥ ቃዛ ዝተበገሰ መጥቃዕቲ ሮኬት ሽዱሽተ ኣባላት ሰራዊት ከም ዝቖሰሉ እዮም ሓቢሮም። እስራኤል ንዝኾነ ኣብ ልዕሊኣ ዝውሰድ ጎነጻዊ ስጉምቲ ብሓይሊ ክትምልሰሉ ምዃና እያ ከተጠንቅቕ ጸኒሓ። በዚ ሓድሽ ምዕባለታት እዚ ግጭት ማእከላይ ምብራቕ ናብ ዝኸፍአ ምፍሳስ ደም ከይዓርግ ዘስግኣ ብምዃነን ድማ ምስቲ ከባቢ ቅርበት ዘለዎም ተንተንቲ የጠንቅቑ ኣለዉ። ሓይሊ ባሕሪ ኣሜሪካ ኣብ ወሽመጥ ሆርሙዝ ኣብ ንቡር ንጥፈታት ተዋፊረን ናብ ዝነበራ መራኽብ ኲናት ሃገሩ ብልዑል ፍጥነትን ሓደገኛ ቅርበትን ናብ ዝተጸግዓ መራኽብ ኲናት ኢራን ናይ መጠንቀቕታታት ከም እተተኮሰ ኣፍሊጡ። ሓይሊ ባሕሪ ኣሜሪካ ናብተን ዋንነት ሓለዋ ሰውራ ኢራን ምዃነን ዝገለጸን 13 መራኽብ ኲናት ልዕሊ 30 ናይ መጠንቀቕታ ጥይት ከም ዝተኮሱ እዩ ሓቢሩ። ኣፈኛ ፔንታጎን ኣብ ዝሃቦ መግለጺ፣ እተን መራኽብ ኲናት ኢራን ኣብ ኣስታት 137 ሜትሮ ቅርበት ናብተን በቲ ወሽመጥ ትጓዓዝ ዝነበረት ሳብማሪን ዓጂበን ዝነበራ መራኽብ ኲናት ድሕሪ ምጽጋዐን እቲ ስጉምቲ ከም ዝተወስደ እዩ ኣረዲኡ። እዚ ፍጻመ እዚ ሳልሳይ ተመሳሳሊ ምትፍናን ሓይሊ ባሕሪ ኣሜሪካን ኢራንን ኣብ ወሽመጥ ሆርሙዝ ምዃኑ ዝሕብሩ ጸብጻባት፣ መራኽብ ኲናት ኣሜሪካ ናይ መጠንቀቕታ ተኹሲ ክትኩሳ ንካልኣይ ግዜ ከም ዝኾነ የረድኡ። ኢራን ልዑል ስትራቴጂካዊ ኣገዳስነት ንዘለዎ ወሽመጥ ሆርሙዝ ክትርግጦ ምዃና ኣጠንቂቓ ምንባራ ይዝከር። ዝኸበርኩም ተዓዘብትና፣ ዜና ኣብ ዝተዛዚሙሎ ምስ ተረፉ መደባትና።